زي راديو دمس أمريكاي ب22 25 31 متر بان لحصير معبل بساتلايت VOA 24 بإنترنت فيسبوك كل الشعب مشت كاب واشنطن دي سي بقاطع تازم محلالف مدو قوانقات تقرينيا حزي جميرو كما يتمسيو زي خبركم سمعت لهم مع انتي 21 نحاسة كل تشحن 11 عامة مراتوي 27 نحاسة كل تشحن 19 سولوسيو زت أنا أقدركم قورة مدينية زينا بمقدام حوحات أنا قندقنا ناب سلطان نكملسو حدوش قنباري فتر لو كبلو عطولو داتو آيالو زقلت اللوس أبساب كنا قربنا ኣብ ኤርትራ ብቋንቋ ኣደ ምስትምሃር ብዝምልከት ኣብ ዝሓለፈ ዝጀመርና የፍሉይ መደብ እውን ክንዛዝሞ ኢና ንኩሉ ምሳና ጽልሑ ፈለማ ግን ዜና ሒዙ ዘሎ በትረ ስልጣን እዩ ከመይ ተምሲዩ ኢትዮጵያ ግብፅን ሱዳንን ኣብ ጉዳይ ምምላእ ማይ ግድብ ኣባይን ካልኦት ዛዕባታትን ኣብ ውሽጢ መስከረም ተራኺበን ከም ዝዘራረባ ተገሊጹ ሚኒስትር ሀብቱማ ኢትዮጵያ ኢንጂነር ስለሺ በቀለ ንፋና ምንጭ ዜና በመሰረት ዝሃብዎ መግለጺ መራሕቲ ሰለስቲአን ሃገራት ዝሓለፈ ጥሪ ኣብ አዲስ አበባ ተራኺቦም እቶም ዝተጓተቱ ልዝባት ንክቕጽሉ ከም ዝተሰማምዑ ኣዘኻኺሮም እንደኾነ ብሰንኪት ኣብ ሱዳን ዘጓነፈ ፖለቲካዊ ነውፂ እቶም ልዝባት ከም ዝተቋረጹ ሓቢሮም ሚኒስትር ማይ ግብፂ ናብ ኢትዮጵያ ገይሾም ዘቕረቡ ኣማራጺ ከም ዘሎን ኢትዮጵያ እውን ናይ ገዛእ ባዕላ መጽናዕቲ ኣመላልኣ ማይ ግድብ ንምቕራብ ከም ዝወሰነት እውን ጠቂሶም ሚኒስትር ማይ ግብፂ ዘቕረቡ ኣማራጺ ምስቲ ኢትዮጵያ ዝሓዘቶ መንገዲ ዝቃረን እዩ ዝብል ሪፖርት ሚድያታት ግብፂ ከይተረፋ ከም ዘቃልሓ እቲ ዝረኸብናዮ ዜና ይሕብር ኣብዘን ዝሓለፋ 3 ዓመታት ተበጻሓይነት ኣገልግሎት ዘፈርጥዕና ኢትዮጵያ ንምምሕያሽ ዝተገብረ ጻዕሪ ዕውት ከም ዝኾነ ተገሊጹ ሚኒስትር ጥዕናን ትካል ማሕበረሰባዊ ጥዕናን ብሓባር ኣብ ዝነበሮም ዕዮ ኣብ ልዕሊ 305 ጣብያታት ንኣስታት 8663 ርእሲ ገዛን ዘሳተፈን እዩ እቲ መጽናዕቲ ኣብ ኩለን ክልላት ኣብ ምስላጥ ከም ዝርከብ ዝገለጸት ሪፖርት ኣብ መንጎ ገጠርን ከተማን ኣብ መንጎ ሓረስታይን ሰበኽ ሳግምን ዝነበር ኣፈላላይ ይጸብብ ከም ዘሎ ሓቢሩ ይብል ወኪልና ሙኽታር ጀማል ካብ ኣዲስ ኣበባ ዜጋታት ኣብ ልዕሊ መንግስቶም ዘሎም እምነት ዕግበት ዴሞክራሲ እናነከ ይመጽእ ከም ዘሎ ሓደ ሃገራዊ መጽናዕቲ ኢትዮጵያ ገሊጹ ብትካል ኣመራርሓ ስራሕ ኢትዮጵያ ዝተሳለጠ መጽናዕቲ ን900 ነበርቲ ኣዲስ ኣበባ ዘሳተፎን ንሓደ ዓመትን ዝዘለቐን እዩ ብመሰረት እዚ ኣተሓሳሰባዊ መሰላት ፍትሓዊ ዴሞክራሲያዊ ምርጫ ልዕልና ሕጊ ፍትሓዊ መቐሎ ሃብቲ ህዝባዊ እምነትን ዴሞክራሲያዊ ዕግበትን ቀንዲ ትኹረት እቲ መጽናዕቲ ነይሩ እቲ መጽናዕቲ ዝተኻየደ እቲ ንዝሓለፉ 10 ዓመታት ዝነበረ ህንጸተ ስርዓተ ዴሞክራሲ ንምህድሳስን ፍትሓን ምድሃይን እዩ መምህራን ተመራማርን ዩኒቨርሲቲ ሲቪል ሰርቪስን ኣባል እታ ጉጅለ መጽናዕትን ዶክተር ተረፈ ዘለቀ ዜጋታት ኣብ ህንጸት ዴሞክራሲያዊ ስርዓት ዘለዎም ዕግበት ትሑት እዩ ኢሎም ይብል ትካል ዜና ኢትዮጵያ ኢዜአ ዝፈንው ሓበሬታ ንናይ ህዝቢ ናይ ዘመናት ሕቶ ዴሞክራሲ ንምቕልባስ ዝደልዩ ቀልበስቲ ለውጥን ፖለቲካዊ ደለልትን ዝበልዎም ወገናት ብጽኑዕ ከም ዝኹንኑ ብበዓል ኣቶ ዱካሌ ለሚሶ ዝምራሕ ምንቅስቓስ ሓርነት ሲዳማ ገሊጹ እቲ ውድብ ኣብ ዘርግሖ መግለጺ ተገምጊሞ ብዲስፕሊንን ኣመራርሓን ኣበር ተረኺብዎም ዝወረዱ ውልቀ ሰባት ንሕቶ ህዝቢ ሲዳማ ንምትዕንቃፍ ይንቀሳቐሱ ኣለዉ ይብሉ እዚ ከምዚ ኢሉ ከሎ ሕጋዊ ምንቅስቓስ ህዝቢ ሲዳማ ብኣና ዝምራሕ ውድብ እዩ ኢሎም ዶክተር ሚልዮን ቱማቶ ይብል ሪፖርት ዮናታን ዘብዴዎስ ካብ ኣዋሳ ኣብ ሩዋንዳ ተኣማንነት ስታቲስቲክስ ድኽነት ሙግትን ክትዕን ከም ዘበገሰ ተገሊጹ መንግስቲ ድኽነት ብዝቐልጠፈ ከም ዝነክይ ይዛረብ ህዝቢ ግን ሎሚ እውን ድኽነት ኣሎ ይብል ተሓለቕቲ ብወገኖም ንናይ መንግስቲ ሓበሬታ ይጠራጠርዎ ወገን ዊማና ዝለኣኹ ጸብጻብ ኣሎ ገብረ ብሓደጋ ሞተር ብሽክሌታ ኣእጋሩ ምሰኣኑ 79 ዝዕድሚኦም ሩዋንዳዊ ኣናናስ ሙኒያርቡጋ ኣብ ድኽነት ይነብሩ ዝነብሩሉ ገዛ ኣዝዩ ሕማቕ ምግቢ ንምርካብ ድማ ከቢድ ምዃኑ ይዛረቡ ዝኾነ ሰብ ገለ ዝብላዕ ክሳብ ዘምጽአለይ ንልዕሊ 3 መዓልታት ከይበላዕኹ ይቕኒ
እቲ ድኽነት ልክዕ የብሉን እዮም ዝበሉ መንግስቲ ክሕግዞም ተስፋ እንተገበሩውን ከም ዘይረኸቡ ይገልጹ ነታ ዝተረፈቶም ግዜ ዝነብሩላ ገዛ ክሰርሐሎም ንመንግስቲ ይሓቱ መንግስቲ ሩዋንዳ ሕሱም ድኽነት ናይቲ ሃገር ብዝለዓለ ቅልጣፈ ከም ዝወረደ ይገልጽ ኣብ 2007 ኣቋፅራ ፈረንጂ 60 ሚእታዊ ህዝቢ ሩዋንዳ ኣብ ድኽነት ከም ዝነበረን ኣብ 2017 ኣቋፅራ ፈረንጂ ናብ 34 ሚእታዊ ከም ዝወረደን ይገልጽ ኣብ ለንደን ዝመደብራ ጋዜጣ ፋይናንሻል ታይምስ መንግስቲ ተቐባልነት ናይ ሩዋንዳ ፕሬዚዳንት ፖል ካጋሜ ክብ ንምባል ነቲ ናይ ድኽነት ስታቲስቲክስ ከም ዝጥዕም ተጠቒሙሉ ክትብል ጸብጺባላ ካጋሜ ግን ነዚ ጸብጻብ ነጺጎም ኣለዉ And I think it originates from also the stereotypes, the prejudice that is always out there. It's as if Africans can't do fine. ናይዚ መበገሲኡ ኣፍሪካውያን ኣይሰርሑን ኣፍሪካውያን ስርሖም ዝዓዩ ምዃኖም ኣብ ገለ ብዝርከቡ ኣካላት ክረጋገጽ ኣለዎ ዝብል ትኽክለኛ ዘይኮነን ዘይምኹኑ ይጽልኢትን እዩ ናይ ዝኾነ ይኹን መረጋገጺ ኣይንደልን ንዓና ዝጠቅምን ናብቲ እንደልዮ ሸቶ ዝወስዱናን ነገራት ክንሰርሕ ኣለና እዮም ዝበሉ ኣብ ባንኪ ዓለም ክኢላ ቁጠባ ኣጋሲም ክሪችንያ ሩዋንዳ ካብ ናይ 1994 ኣቋፅራ ፈረንጂ ምጽናት ዘርኢ ጀሚራ ዓብዪ ስዳሮ ኣርኣላ ይብሉ ኣብቶም ዝሓለፉ 20 ዓመታት ብማእኸላይ ኣስታት 700 ዕብየት ከም ዘመዝገበት እውን ወስኾም ይዛረቡ እቲ ሃገር ብዙሕ ከም ዝተርፋ ግን ንሶም ይኹኑ ካልኦት ክኢላታት ይሕብሩ ኣስታት 400 ሩዋንዳውያን ኣብ መዓልቲ ብትሕቲ $2 ይነብሩ ንሱዳን ካብ ዝርዝር ንፈጠራ ራዕዲ ዝምውል ሃገራት ቅድሚ መውፅኢ መሰጋገር መንግስቲ ንሰብኣዊ መሰላት ዲሞክራስን ሰላምን ዘለዎ ተገዳስነት ብቐረባ ክከታተሉ እየ ኢላ ኣሜሪካ ሓደ ላዕለዋይ በዓል ስልጣን ሚኒስትር ወፃኢ ኣሜሪካ ክልቲኦም ወገናት ሓቢሮም እንተሰሪሖም ስልጢልና ናብ ምልዓል እቲ እገዳታት ክንበጽሕ ኢና ይብሉ ሓድሽ ቀዳማይ ሚኒስትር ሱዳን ዓብደላ ሃምዶክ ንመሰጋገር መንግስቲ ክመርሑ ቃለ መሓላ ፈጺሞም እዮም መንግስቲ ሱዳን ምስ ምምሕዳር ሃምዶክ ዝጀመሮ ጽምዶ ዘተባብዕ እዩ ኢሎም ኣለዉ ስሞም ዘይተጠቕሱ ኣሜሪካዊ በዓል ስልጣን ፕሬዚደንት ትራምፕ ምስ ኢራን ክላዘቡ ድልየት ኣሎም እንተኾይኑ ቅድም ኣብ ልዕሊ ኢራን ዝተነብረ ኩሉ እገዳታት ንክልዓል ፈላማይ ስጉምቲ ይውሰዱ ኢሎም ፕሬዚደንት ኢራን ሐሰን ሩሃኒ ኢራን ኒኩሌራዊ ኣጽዋር ናይ ምውናን ድልየት የብላን እቲ ዝተነብረ እገዳ ሕጋዊ ኣይኮነን ኢሎም ትራምፕ ብወገኖም ትማል ኣብ ዝሃብዎ ርእቶ ምስ ሩሃኒ ኣብ ውሽጢ ሰሙናት ንክራኸብ ዓብዪ ዕድል ኣሎ ኢሎም ፕሬዚደንት ትራምፕ ካብቲ ምስ ኢራን ተኸቲሙ ዝነበረ ውዕል ከም ዝሰሓቡ ይዝከር ምኽንያቱ ክዛረቡ ከለዉ እቲ ውዕል ሕማቕ እዩ በሉ They're allowed to test ballistic missiles. You're not allowed to go to various sites to check. ባሊስቲክ ሚሳይል ክፍትኑ ተፈቒዱሎም እዩ ናብ ዝተፈላለዩ ከባብታት ኣቲኻ ምፍታሽ ኣይከኣልን እዞም ዝተኸወሉ ከባብታት ድማ እዮም ማእከል ህንፀት ኣጽዋር ኒኩሌር ኮይኖም ዘለዉ እዞም ነገራት እዚኣቶም ክቕየሩ ኣለዎም ኢሎም ትራምፕ ኣብ ኣኼባ G7 ይሳተፉ ዘለዉ ትራምፕ ኢራን ንኽትዘራረብ ድልየት ሓዲራ ኣላ ኢሎም ኣብ ልዕሊ ኢራን ዘንበርክዎ እገዳ ኣዝዩ ይሃስዮም ኣሎ እውን ይብሉ ትራምፕ Their inflation is through the roof. Their economy is tanked entirely. ዝቕባብ ኢራን ሰማይ ዓሪጉሎ ቁጠብኦም ገደል ኣትዩ እገዳ ኣዝዩ ሃሲዎም ኣሎ ከምኡ ኮይኑ ክርኢ ኣይመርፅን ኣዝዩ ወረጃ ህዝቢ እዩ ህዝቢ ኢራን እንተኾነ ኒኩሌር ኣጽዋር ክውንኑ እውን ኣይመርፅን ኢሎም ኣብ መወዳእታ ንሩስያዊ ሮቦት ዘሳፈረት ግን ሰብ ዘይሓዘት መንኰርኰር ሎሚ ሶሉስ ናብ ዓለም ለኸ መደብር ሸዋ ዕውት በረራ ፈጺማ ዜና ሰሚዕኹም ካብ በትረ ዝኸበርኩም ሰማዕቲ ነመስግን በትረ እዚ ሬድዮ ድምፂ ኣሜሪካ እዩ ናብ ናይ ሎማዓንቲ ጸብጻብ ክንሓልፍ ህወሓትን ኦነግን እንደገና ናብ ስልጣን ንክምለሱ ሓዱሽ ግንባር ፖለቲካ ይፈጥሩን ዝመስልዎም ውድባት እናተኣኻኸቡን እዮም ክብሉ ኣባል ቤት ምኽሪ ኣዴፓን ኣቦ ወንበር ነበርን ኣቶ ልደቱ ኣያለው ተዛሪቦም ኣባላት እቲ ምትእኻብ ነቲ ናይ 27 ዓመታት ስርዓት ዝነበሮ ጉድለት ኣብ ክንዲ ምምላእ ካሊእ ጸገም ሒዞም ይመጽ ኣለዉ እዚ ከዓ ኢትዮጵያ ናብቲ ዝነበረቶ ጥራይ ዘይኮነስ ካብኡ ናብ ዝገደደ ስርዓት ክትሰጋገር ዝገብር እዩ ነቲ ናይ ለውጢ ከይዱ እውን ክፈሽል ክገብር ይኽእል እዩ ክብሉ ስጋኣቶም ገሊጾም ኣለዉ
እስክንድር ፍሬው ንዝለኣኾ ጸብጻብ ምኒ ኣፈወርቂ ክተቕርቦ እያ ኣቶ ልደቱ ኣያሌው ነዚ ስጋቶም ዘንጸባረቑሉ መግለጺ ዝሃቡ ሕወሓትን ካልኦት ፓርቲታት ፖለቲካን ዝሳተፍሉ ኣብ ልዕሊ ሕገ መንግስትን ፌደራል ስርዓትን ዘተኮረ ልዝብ ኣብ መቐለ ካብ ትማሊ ጀሚሩ ንክልተ መዓልታት ኣብ ዝተኻየደሉ እዩ ዝበለ ሪፖርተርና እስክንድር ፍሬው ብሄራዊ ክልላዊ መንግስቲ ትግራይ ዘዳለዎ እዚ መድረኽ ፓርቲታት ብመርገፂኦም ተፈልዮም ዝተዓደሙሉ እዮም ይብል። ኣብ ሕገ መንግስትን ፌደራል ስርዓትን ዝኣምኑ ፌደራሊስት ሓይልታት ኣብቲ ናይ መቐለ መድረኽ ከም ዝተዓደሙ ኣዳለውቱን ገሊፆም እዮም ኢሉሎ እስክንድር ኣብቲ ሪፖርቱ። ሓደ መራሕቲ ፓርቲታት ተቃወምትን ግን እቲ ናይ መቐለ መድረኽ ጽልውኡ ካብቲ ዝረአ ዝተፈለየ ካብ ዝግመቶን ላዕሊ ዝገፍሐ ይብሉ። ብኣቶ ኣዳነ ታደሰ ዝምራሕ ኢዴፓ ካብቶም ፓርቲታት ሓደ እዩ። እቲ ፓርቲ ኣብ ዝሃቦ መግለፂ ሕወሓትን ኦነግን ዝኣመሰሉ ውድባት ንኻልኦታት ተኣኻኺቦም ሓድሽ ግንባር ንምፍጣር ይሰርሑ ኣለዉ ኢሉሎም። እዞም ሓይልታት ንባዕሎም ፌደራሊስት ሓይልታት ኢሎም ምስያሞም ነቲ ሓቂ ኣየንፀባርቕን ይውን ኢሉሎም። ይህወደግ ንባዕሉ እኳ ኣብ ግምገምኡ ዝኣመኖ ጸገም ምህሳስ መንነት ኢትዮጵያውነት ሸለል ዝበሉ ብሄረተኝነት ዝያዳ ንክጎልህ ዝሰርሒኦም ክብል እውን ገሊጹሎም። እቶም ኣብ መቐለ ዝተኣኻኸቡ ሓይልታት ናይ ፌደራል ሓይልታት ዘይኮኑስ ሓይልታት ኮንፌደሬሽን እዮም ዝበሉ ኣብቲ ጋዜጣዊ መግለፂ ዝተዛረቡ ኣባል ቤት ምክሪ ኢዴፓን ኣቦ መንበሩ ዝነበሩን ኣቶ ልደቱ ኣያሌው እዮም። አሁን የኮንፌዴሬሽን ኃይሎች የምንላቸው ኃይሎች ግን ምንድነው ያደረጉ? አይደለም ቀርቶ አሁን ያለውን ህገ መንግስትና የፌደራል እዚ እዞም ሓይልታት ኮንፌደሬሽን ንብሎም ሓይልታት ግን እንታዮም ዝገብሩ ዘለው ነቲ ዘሎ ሕገ መንግስትን ኣወዳድባ ፌደራልን ምምሕያሽ ሲትረፍ ዝያዳ መሰል የድልየና እዩ ይብሉ። ሕድሕድ ብሄር ካብ መንግስቲ ዝነኣሰ መሰላይ ዕግቦምን እዩ። ስለዚ እዚ ሓይሊ ኮንፌደሬሽን ሓድሽ ደንበ ፈጢሩ ኣብ ምርጫ ስዒሩ እንደገና መንግስት ምዃን ኣብ ዝብል ሜላ ከም ዝኣተወ ንርኢ ኣለና ዝበሉ ኣቶ ልደቱ ኣስዒቦም ይህን ዝም ብለን ልናይ አንችልም። መብታቸው ነው ግን ጠንካራ የሆነ የፖለቲካ ትግል አካሂዶ እዚ ስቂልና ክንሪኦ አይንኽእልን መሰሎም እዩ። ግን ሓያል ዝኾነ ቃልሲ ፖለቲካ አካይድካ እዚ ሓይሊ እዚ ተመሊሱ ናብ ስልጣን ከይመጽእ ምግባር የድሊ ኢልና ንኣመን። ስለዚ ከም ሓደ ውድ ፖለቲካ ነዚ ምትንታንን ንህዝቢ ምፍላጥን ሓላፍነት ኣለና። ኣቶ ልደቱ ኣያሌው ኣስዒቦም ናይዞም ኮንፌደሬሽን ዝበልዎም ሓይልታት ምትእኽኻብን ሓደ ግንባር ንምፍጣር ምስራሕ ንህልውና ዝሃገርን ከይዲ ትለውጥን እውን ስጋኣት ይብሉ። ትልቅ ስጋት ፈጥረውብን ትልቅ ስጋት የ27 ዓመቱ ስርዓት የነበረበትን ጉርለት ዓብይ ስጋት ፈጢሮምና ኣለዉ። ዓብይ ስጋት ነቲ ናይ 27 ዓመታት ዝነበረ ስርዓት ጉድለቱ ኣብ ክንዲ ምምላእ ካልእ ሓደስቲ ጸገማት ናይ ምፍጣር ድልየት ሒዞም እናመፁ ምዃኖም ንርኢ ኣለና። እዚ ብቀንዲ እቲ ናይ ለውጢ ከይዲ ምፍሻል ዘስዕብ ኢትዮጵያ ናብቲ ዝነበረቶ ጥራይ ዘይኮነስ ካብኡ ናብ ዝገደደ ስርዓት ንኽትኣቲ እዩ ዝገብር። በዚ መልክዑ ኢና ንርእዮ። ኢዴፓ ፌደራል ኣወዳድባ ከም ዝድግፍ ዝገለጹ ኣቶ ልደቱ ግን ሕጂ ዝተኣኻኸቡ ዘለዉ ሓይልታት መርገፂኦም ቅሉዕን ዝተፈለየን እዩ ይብሉ። እያያችሁ ነው አሁን ህወሓት ከኢህአዴግ የመነጠል አዝማሚያ እያሳየ ከህወሓት ጋር ትርእይዎ ኣለኹም። ሕዚ ሕወሓት ካብ ኢህወደግ ናይ ምፍላይ ኣንፈት የርኢ ኣሎ። ምስ ሕወሓት ከዓ ዝተፈላለዩ ውድባት ተመሳሳሊ ናይ ኮንፌደሬሽን መርገፂ ዘለዎም ኣብ ዝተፈላለዩ ዓውደ መጽናዕታት መድረኻት ልዝብ ንኢትዮጵያ ዘድልያ ኮንፌደሬሽን እዩ። ሕዚ ዘሎ ፌደራሊዝም እኹል ኣይኮነን ዝብል መርገፂ የሰጉም ኣለዉ። ኣቶ ልደቱ እዞም ሓይልታት ኮንፌደሬሽን ዝበልዎም ይተኣኻኸቡ ኣለዉ። ምትእኽኻብ መሰሎም እዩ። ግን ካብቲ ዝሓለፈ ናይ 27 ዓመታት ትምህርቲ ዘይቀሰመ ምትእኽኻብ እዩ። ንሃገር ዝረብሕ ኣይኮነን። እቲ ዝጎደለ ጉዳይ ሓድነት ኢትዮጵያ እዩ። ጉዳይ መሰል ዜጋታት እዩ። ስለዚ እቲ ሕቶ በዚ መዳይ እቲ ሕገ መንግስቲ ዘለዎ ክፍተት ብኸመይ ነማልኣየ ክኸውን እናተገበአ ኣይፋልን። ካብዚ ንላዕሊ መሰል የድልየና እዩ። ካብዚ ንላዕሊ ናብ ሓሳብ ኮንፌደሬሽን ክንኣቱ ኣለና እናተባህለ ሓድሽ ደንበ ናይ ምፍጣር ከይዲ እዩ ተኣትዩ ዘሎ ድሕሪ ምባል ከምዚ ኢሎም። ለዚህ ነው ኢትዮጵያ ህልውና እጅግ አደገኛ ሁኔታ ውስጥ እየገባ ነው የምንለው እና ይሄን ያቋም አስተላለፍ ስለዚ እዩ ህልውና ኢትዮጵያ ኣብ ኣዝዩ ሓደገኛ ኩነታት ይኣትሎ ንብል ዘለና። እዚ ናይ መርገፂ ኣሰላልፋ ብዝግባእ ክሕሰበሉ ይግባእ። እዚ ስቕኢልካ ዝተገብረ ምጽላም ኣይኮነን።
ውጽኢት ትንታነ ፖለቲካ እዩ ዝበሉ አቶ ልደቱ አያሌው ከነረዳአሉ ብምኽንያቱን ክንገልጾ እንኽእል ትንታነ ፖለቲካ እዩ ንሳቶም እውን ኣይሓፍሩሉን እዮም ኣብ ዝተፈላለየ መድረኻት ብስም ምሁራን ነዚ አጀንዳ እናንበድበድዎ እዮም ድሕሪ ምባል ሕጂ ኣብቲ ሃገር ዝረአ ዘሎ ጸገም ለውጡ ዘምጽኦ ዘይኮነስ ድምር ውጽኢት እቲ ናይ ዝሓለፈ 27 ዓመታት እዩ ኢሎም ኣለዉ ነዚ ኢዴፓ ዘውጽኦ መግለጽን ርእይቶ አቶ ልደቱ አያሌውን አመልኪቱ ምላሽ ኦነግን ካልኦት ፓርቲታትን ንምርካብ ዝገበርክዎ ፈተነ ንግዚኡ ኣይሰለጠንን ምስ ሰለጠን ሒዘ ክምለስ ይኽብል እስክንድር ፍሬው ካብ አዲስ አበባ ሓቢሩሎም እዚ ሬድዮ ድምፂ ኣሜሪካ እዩ ዝኸበርኩም ሰማዕቲ ናይ ፕሮግራም መዘኻኸር ኣለና ኣብቲ ዝሓለፈ ሰሙን ምስ በዓል ኣሸንዳ ብምትእሳር ኣብ ማሕበራዊ ሚድያን ኣብ ዝተፈላለዩ ኣጋጣሚታትን ኣብ ልዕሊ ኣዋልድ ደቂ ኣንስትዮ ዝፍጸም ጾታዊ መጥቃዕቲ ምክልኻልን ምውጋድን ብዛዕባ ዝከኣለሉ ወፍሪ ጀሚሩን ይካየደን ኣሎ ንምዃኑ ጾታዊ መጥቃዕቲ ብከመይ ይግለጽ ኣብቲ ሕብረተሰብ ከመይ ይረኣይ ኣዋልድ ደቂ ኣንስትዮ ዓቕመን ከመይ ክሕይል ይከኣል ኣብ ዝብሉን ዝተኣሳሰረን ጽባሕ ረቡዕ ናይ ፌስቡክ ቀጥታዊ መዛተይ ዛዕባ ንገብሮ ኣለና ኣጋይሽ ኣብ ሓፈሻዊ ሆስፒታል መቐለ ሓኪም ዶክተር ሄለን ቴድሮስ ኣብ ናይ ኖርዌይ ትካል ስደተኛታት በዓልቲ ሞያ ሕጊ ሓዳስ በርሀ ከምኡውን ኣብ ዩኒቨርሲቲ መቐለ መምህር ጋዜጠኛ ማቴዎስ ገብረ ህይወት እዮም ዘተ ዝካየደሉ ብናይ ኢትዮጵያ ሰዓት ኣቆጻጽራ ካብ 12 ክሳብ 1:15 ናይ ምሸት ብናይ ኤርትራ ኣቆጻጽራ ካብ ሰዓት 6 ክሳብ 7:15 ብናይ ዋሽንግተን ዲሲ ኣቆጻጽራ ሰዓት ካብ ቅድሚ ሰዓት 11 ክሳብ 12 ፈረቓን እዩ ኣብዚ ጉዳይ ልዕሊ ፍርቂ ማሕበረሰብና ዝኾነ ዛዕባ ክትከታተሉ ክትሳተፉ ሓሳብ ክትለዋወጥን ክትመሃሩን ብኽብሪ ንዕድም ሬድዮ ድምፂ ኣሜሪካ ሕዚ ናብ ፍሉይ መደብ ክንሓልፍ ኣብ ሚኒስትሪ ትምህርቲ ኤርትራ ዳይሬክተር ጀነራል ክፍሊ ሓፈሻዊ ትምህርቲ አቶ ሙሳ ሑሰን ናይብ ንድምፂ ኣሜሪካ ኣብ ዝሃቦ መግለጺ ብቋንቋ ኣደ ምምሃር ኣብ መዳይ ማሕበረ ቁጠባውን ባህልን ናይ ሕብረተሰብ ድርብ ረብሓ ኣለዎ ኢሉ ነይሩ ብኻልእ ወገን ብቋንቋ ኣደ ምስትምሃር ዝድገፍ እኳ እንተኾነ ኣብ ክንዲ ብግእዝ ብላቲን ምስትምሃር ነቲ ሓድሽ ወለዶ የግልሎ ካብ ዕድላት ስራሕ የርሕቆን ኣሎ ብምባል ተምሃሮ ብግእዝ ክመሃሩን ንቋንቋታት ትግርኛን ዓረብን ክመልኩን ዝደልዩውን ኣለዉ ዝሓለፈ ዓርቢ ምስ አቶ ነታባይ ወለማርያም አቶ አማኑኤል ሻኪርን አቶ ዓብዱ መሐመድን ዝጀመርናዮ መድረኽ ዘተ ሎሚ ክንዛዝሞ ኢና ናብ ተወልደ ወልደ ገብርኤል ክሕልፈኩም እስከ ሕጂ ናብቲ ፍታሕ ብወገንኩም እዚ ክኾኑ ኣለዎ ትብልዎ ሕጂ አቶ ሙሳ ኣብ ዘረብኡ እንታይ ኢሉ ብቋንቋ ዓረብን እንግሊዝን ዓረብን ትግርኛን ከም ንፈልጦ ናይ መንግስታዊ ቋንቋ እዩ ኣብ ኤርትራ ስለዚ ትግርኛ ድሮ ኣሎ ዓረብን እንግሊዝን ከዓ ዓለማዊ ቋንቋ እዩ ስለዚ ነተኣታትዎ ኣለና ወላ እኳ ብልድሆታት ከም ዘሎ ርኢ እንተኾነ ኢሉ እውን ይኣምን እሞ ሕጂ እቲ ውዒሉ ሓዲሩ እቲ ሰለስቲኡ ቋንቋታት ዓረብ ትግርኛ እንግሊዝኛ እንድሕሪ ክሳብ ዝድለ ደረጃ ክፍሊ ክመሃሩ ክኢሎም ከም ሓደ ፍታሕ ነቲ ዝበሃል ዘሎ ብልድሆታት ክፈትሖ ኣይክእል ዶ መን ክቕፅል ተወልደ ኣማኑኤል እየ ክዛረብ ዶ ሕራይ አቶ ማኑኤል ኦኬ መጀመርያ ዝበልኩኻ ትሕቶ ንጹር ክኾን ኣሎ ዝብለካ ዘለኹ ንስያኔ እዚ ሚኒስተር ናይ ትምህርቲ ዓረብን እንግሊዝን ተኣሃትለና ሁሉ ከሎ ግዕዝ ንምሮም ኣለና ዝብል ዝተቐሰ ነገር ዘሎ ይመስልን ኣነንቲ ዘይሓሊፍኒ ንሕና ንዛረበ ዘለና ሕጂ ዓብዱን ደጋግሚ ዝብላ ዘሎ እዞም ሰባት እዚኣቶም ፊደላት ግዕዝ ስለዘይመሃሩ ዋላ ብሌን ሕጂ ትግርኛ ብምስማዕን ገለን ቋንቋ እንተኽኣልዎ ኣብ በፅሕፈትን ከንብቡን ክፅሕፉን ዘይክእሉ ደረጃ ስለዝኸዱ ዘለው እዩ ሕጂ እዚ ሚኒስተር ናይ ትምህርቲ ዓረብን እንግሊዝን ኣተኣታትና እዩ ዝብል ዘሎ እምበር ግዕዝ እውን ንምሮም ኣለና ዝብል ኣነ ይሰማዕኩን ሕጂ ትዝሕቶ ዘሎ ኣነ ንኣብነት ክነግረካ ኣብ ፈለዳርብ ናይ ብሌን ትምህርቲ መጀመርያ ዝጀመር ኣብ ዓዲ እዩ ኣጀርበብ ዝበሃል ዓዲ ኣብኡ ጀሚሩ ክሳብ ሕጂ ኣብኡ ቁፅል ኣሎ ብዙሕ ግዜ ጠለባት ቀሪቡ ብዙሕ ግዜ ግዕዝ ክንመሃር ኣለና ጎድኒ ጎድኒ ተባሂሉ ቋንቋ ኣብ ቦትኡ ከሎ እቲ ሰብ ተነፊጉ ስጋዕ ሕጂ ክመሃር ኣይከኣለን ኣሎ ኣብ ፈለዳርብ እቶም መምሃራን እቲ ዝወርድ ዘሎ ፀገማት ስለዝተገንዘቡ ብናቶም ፃዕሪ ብናቶም ተወፋይነት ምሸት ነቶም ቆልዑት ግዕዝ ክምሮም ጀመሩ መንግስቲ መፅኡ ተጠው ከም ዘበሎም ሓበሬታታት ኣለና ስለዚ ትፍታሕ ሕጂ ክሳብ ክንደይ ክፍሊ ዝብል ኣብ ትፍታሕ እንተኸ ኦኬ እቲ ፍታሕ ክብኸውን ዝኽእል ተምሃሮ ሓደ እቲ ብላቲን
ይጽሐፉ ዝብል መበቆሉ ወይ ከዓ ጥቕሙ ንዓይ ኣይርዳእንን ቋንቋ ኣደይ ይመሃሩ ካብ ኤሌመንታሪ ትምህርቲ ወይ ከዓ ካብ መባእታ ቤት ትምህርቲ ቋንቋ ኣደይ ይመሃሩ ዝብል ንኩሉ ርዱእ ኮይኑ ጥቕሙ ኣቦቱን ከሎ ስለምንታይ ብላቲን ክጽሕፉ ይግደዱ ንስሕ ፍታሕ ክርከበሎ ኣነ እንታይ ዝብል ሕጂ እቶም ቆልዑት ክጅምሩን ከለዉ ብቋንቋ ኣደ ግን ከዓ ብግእዝ ሌተር ወይ ከዓ ብግእዝ ፊደላት ክመሃሩ ይግባእ እንተዘይኮነ ብላቲን ይመሃሩ እንተተባህለት ካልእ ከም በዓል እንግሊሽ ነቲ ቋንቋ ግእዝ ከዓ ነቲ ቋንቋ ነቲ ፊደላት ግእዝ ከዓ ብጎድኑ ክመሃርዎ ይግባእ ካብ ቀዳማይ ክፍሊ ጀሚሮም ክሳብ መባእታዊ ትምህርቲ ክሳብ ዝውድኡ ብኡ ቀፂሎም ከምቶም ትግርኛ ከምቶም ትግሬ ቋንቋ ግእዝ ዝመሃሩ ምስኦም ተሰሪዖም ተማሂሮም ኣንቢቦም ክኽእሉሎም ይትሕታ ቋንቋ ቢለን ብግእዝ ክጽሓፍ ቀሊል ጸገም ኣይብሉን ኣሽሓት መጽሓፍ ተጻሒፉሎ ቅድሚ ናጽነት ወላ ድሕሪ ናጽነት ክሳብ ሕጂ ኢለካ ሕጂውን ቅዱስ መጽሓፍ ኣብ ዝቐረባ ግዜ ቋንቋ ብፊደላት ግእዝ ተሓቲሙ ወፂኡሎ እዞም ቆልዑት እዚኣቶም ከምብኡ ኣይክእሉን እዮም መዓት ጽሑፋት ገይሩሎ ዳበር.org ዝበሃል ዓብ ናይ ብሌን መርበብ ኣሎ ኣብኡ ኣቲኻ ክትሪኦ ትኽእል ኢኻ ብምሉእ ታብኡ ዘሎ ብቋንቋ ግእዝ ተጻሕፈ ጽሑፋት ኣሎ ስለዚ ክሳብ ሎሚ ብቋንቋ ላቲን ወይ ከዓ ብፊደላት ላቲን ተጻሕፈ ጽሑፍ ዳርጋ ኣነ ብዝፍለጥ ስነ ጽሑፍ ናይ ብሌን ርኤ ኣለኹን ዘይካስ ናይ ኣካዳሚክ ቀሙሉ ዘሎ ኣብ ኤርትራ ስለዚ ቋንቋ ብሌን ቋንቋ ግእዝ እወ ጽሓፍ እዩ ራይት ንኣቶ ነተባይ ዕድል ክንቦ ኣብቲ ፍታሕ እንታይ ተዝኸውን ኩሉ ግዜ ዘተኽግበር ከሎ ንህዝብን ንመንግስትን ንምምሃሃር ስለ ዝኾነ እንታይ ሓሳብ እዩ ዘለካ ከመይ ተዝኸውን ኢኻ ትብል ወይ ትግርኛ ወይ ዓረብ እንግሊዝ ከመይ ክኾኑ ኣለዎ እቲ ላቲንን ግእዝን ከመይ ክኾኑ ኣለዎ ዝብል ፍታሕ እዩ ዘለካ ብፍላይ ኣብቶም ተምሃሮ ወል ተወልደ ድምፅና ክትስማዕ እንተ ዳ ክኢሉ ኣቶ ሙሳ ናይብ እንታይ ምበልኩ ዝሓለፈ ጌጋ ተገይሩ እዩ ንድሕሪ ብሕጂ ዝውለዱን ብሕጂ ዝዓብዩ ዘለውን መንእሰያት ኣነ እንታይ ምበልኩ መጀመርያ እቲ ቋንቋ ዝብል ሳብጀክት ኣድላይ ኮይኑ ይስማዓንን እዩ ምክንያቱ ቋንቋ ኣብ ገዛና ኢና ተባሂርናዮ ትምህርቲ ወፊርና ኻኒ ትግርኛ ኢና ንመሃር ነርና ትግርኛ ሲ ናሽናል ላንጓጅ ናይ ኤርትራ ሲ ትግርኛ እዩ ስለምንታይ ብብሔራት ከፋፊልካ እሞ ኻኒ ከምዚ ኣማንኤልን ዓብድን ዝብልዎ ፀንሑ ስለምንታይ ብላቲን ኮይኑ እዚ መሊስካ በደንቆሪ ኮይኑ ይስማዓኒ ስለዚ ለቦይ ናብ ሚኒስትሪ ኤዱኬሽን እቲ ላቲን ተሪፉ ግእዝ ክኸውን ሕጂ ኣቢለን ጥራይና ንዛረብ ዘለና ብፍላይ ኣብ ዛሕራዋይ ሕጂ ክንገልጾ ከለና እዚ ናይ ትግርኛን ግእዝን ላቲንን ዝብል ምናልባት ካልኦት ቋንቋታት ከምታ ቀድማ ኣቢለትን ከፍ ዘበልኮ ምናልባት ንላቲን ዝጥዕም ክኸውን ይኽእል ዓብዱ ዝያዳ መረዳእታ ህልወካ ክኸውን ብላቲን ጥራይ ክጽሓፍ ዘለዉ ከም በዓል ኩናማ ብላቲን ጥራይ ክጽሓፍ ዘለዎ ቋንቋታት ኣሎ ዶ ብኤርትራ እወ ተወልደ እንታይ መስለካ ብምሉኡ ነናቱ ድሕረ ባይታ ኣለዎ ንኣብነት ቋንቋ ብሌን ከምቲ ኣቐዲሙ ዝተባህለ ብ1887 ዝተዳለወ ቅድሚ 120 ዓመታት ኣቢሉ ዝተዳለወ መጽሓፍቲ ብግእዝ ዝተዳለወ እዩ ሕጂ ወላ ክውከስ ንዝደሊ እውን ብምሉኡ እቲ መወከሲ ክኸውን ዝኽእል ብዘይካ ውሑድ ብዓረብ ዝተጻሕፈ ዝበዝሐ ብግእዝ ዝተጻሕፈ ወይ ብትግርኛን በአምሓርኛን ዝተጻሕፈ ግን ከዓ ፊደላት ግእዝ እዩ ኣብተን ካልኦት ብሔራት እውን ንኣብነት ናራ ኩናማ እቲ ድሕረ ባይታ ርእሱ ዝኸኣለ ብላቲን ዝጀመረ ክኸውን ይኽእሉ ብልክዕ ብዕምቆት ኣፍልጦ የብለይን ግን ላቲን ምዃኑ ዝበፅሐኮ ነገራት ኣሎ ሕጂ እንታይ ትሕቶ ብመሰረት እቲ ቋንቋ ኣደ ረብሓ እኳ እንተለዎ ግን በቲ ካልእ ወገንካ ኣብ መዓልታዊ ሂወትካ እቲ ሓላፊ ሓፈሻዊ ትምህርቲ ኣቶ ሙሳ ናይብ ዝገለጾ ኣብ ማሕበረ ቁጠባዊ ህይወት ዝበሎ ብልጫታቱ ኣይረኣየንን ፈቲና ፀሊእና እቲ ቋንቋ ትግርኛ ባይ ዲፎልት ሃገራዊ ቋንቋ እዩ ኮይኑ ዘሎ ምናልባት ሃገራዊ ቋንቋ ክህሉ ምመረፅኩ ኣነ ንኣብነት ሓደ ወድናራ ተማሂሩ ትምህርቲ ወዲኡ ሃገራዊ ቋንቋ እንተሃልዩ ኣብ ዓሰብ ከይዱ ብዓፈር ክሰርሕ ምስ ዓፈር ክሰርሕ ኣይመሸገሎም በዚ ሕጂ ዘለዎ ግን ኣሽንኳይ ዓሰብ ከይዱ ምስ ዓፈር ወይ ብዓዲ ቀይሕ ከይዱ ምስ ሳሆ ክሰርሕ ኣብቲ ከባቢኡ ከማን ህዝቡ ዘገልግለሉ ዕድል የብሉ ስለዚ እንታይ እዩ ክፍታሕ ክኸውን ዝኽእል ወይ ሃገራዊ ቋንቋ ሃልዩ ኩሉ ሰብ ብሓደ ቋንቋ ክመሃር እንተ ዝኽእል እዚ ብኣና ዝጀመረ ይኮነን
بملو زي حجي اب سلطان زلو مرحنت زلو حيلي بملو بامحرኛ ዝተማህረዩ ቋንቋ ዲኡ ዝተማህረ ሰብ ኣይኮነን ገሊኡ በእንግሊዝ ገሊኡ በጣሊያን ዝተማህረ ስለዚህ ቋንቋ ዲኡ ሰብ የለን ምናልባት እቲ ቋንቋ ኣብዚ ሕጂ ዘመን ተመራጭ ኮይኑ እንተ ተረኺቡ ከዓ ምስ ከባቢኡ ብመኻት ከገልግለሉ ዝኽእል ኩንነት ኣለዎ ደና ኣብነት ኣብ ከረን ብቋንቋ ብለን ከገልግል ኣብ ባሮንቱ ኩናማ ክጻሕፈሉን ኣብ ኣብያተ ጽሕፈት ክስርሐሉን እተዓቕሙሎ ዝብል ሕቶ ከተልዕል ትኽእል እዚ ዓቕሙ እንተ ዘይሃልዩ ፈቲና ጠለና በዚ ሕጂ ንሪኦ ዘለና ብትግርኛ ጥራይ ዘገልግል እንተኮይኑ ከዓ ቋንቋ ትግርኛን ፊደላት ግዕዝን ክመሃረሉ ዝኽእል ዕድል ክፍጠር ክኽእል ነይሩ እዚ ትፍታሕ እምበር ጽምም ኢልካ ሓንሳብ ኣታእታቲኻዮ በቃ ፈቲኹም ጠሊእኩም ብኡ ኸይዱ ዝዓይነቱ ሓደ ግዜ እቲ ቋንቋን ተዛራቢኡን ብሓባር ክጠፍእ ዝተኣልመ ውዲድ ህልዎ ኸውን ዝብል ሕቶ ከተልዕል ስለዚ ትፍታሕ ሩኡ እዩ ኣብ 24 ዓመታት ዳህሳስ ተገይሩ ብመልክዕ ኣሃዝ ተራእዩ ኩነነታዊ ገምጋም ተገይሩ ምስ ህዝቢ ተዘሪብሉ ፍታሕ ክርከበሉ ክኽእል ነይሩ እምበር تعرف كايد الله تبهله 24 ዓመታት እንደገና ገናውን ፍታሕ ዘይ ተረኽበሉ ሽግር ብምዃኑ ሕጂ ተዘሪብሉ ፍታሕ ዝርከበሉ ኮይኑ ተማዓነኒ ናይ እሞ በዝንተ ሓጸናኸ እቲ በሚኒስትሪ ትምህርቲ ኤርትራ ዘሎ ርድኢት ወይ መርገጺ ሰሚዕና ኣለና ናትኩም ከዓ ዘለኩም ሕቶታትን ሻቅሎትን ከዓ ትገልጹ ኣለኹም እሞ ይቐኒየለ ያጋይሽ አቶ ነታባይ ወልደ ማርያም አቶ ማኑኤል ሻኪር كمو أتو عبدو محمد أبقى علي رخبنا يعني لنا تولد أجانا جار تكنسكت جار تكنسكت أوكي راديو دمس أمريكا سمع لهم زي خبركم سمعتي أنا ولنا أجايشنا أنا مسكن حزينا بريتاتهم كنحلف مدام ቋንቋ ትግርኛ ዳኻ ኮሎራዶ መደብኩም ጽቡቕ ይዘል ኣብዘን ያፍጥሩ ይተግን ኣነ ሕተላትኒ ናይ ሓደ ዘመሕደም ጽሑፍኩም ናይ ሓደ ፈዳ እሞ ተዛሪብካ ኮይኑ ኣውሮ ጽሕፍካ ኮይኑ ኣምረቱ ጽሕፍካ ዘይብዳ ክንደይ ታሪክ መውጋዕናኩም እንደሆነ ግን ዋጋ ስለዘይብላ ኣናው ስለዝሆነ ንግደ ተወጅኻትኩም ካብ ዘረባና ተቃባበልና እኛ ንባዓሲ ቁዕሰና ተቃባበልና ስታዲየም ተንጻወት ነርና ማዕረ ኤውሮጳውያን ተሰራና ስሚያካ ምኾንና ነርና ስለዚህ ሲናብ ሰላም ዘምጽእ ልምዓት ዘገስግስ ብልጽግና ዘምጽእ ርኢቶ ዘይተቕርቡ ጽቡቕ ኣይኮነም በጅኻትኩም የቐኒየለ ሄሎ ቪኦኤ ሓደ ኣብሪቶ ናይ ኣለም ፍሳ ኣብ መቐለ ዘቕረባዊ መደብ ኢትዮጵያውያን ወይ ከዓ ተጋሩቲ ልዕሊ 9,000 ህዝብና ንብረቶም ገዲፎም ስለ ዝፈገኩም ይቕረታ ሓቱ ይግባኣኩም ክትብል ሰሚዕካ እሞኒ መንግስቲ ኤርትራ ስለምንታይ ዳ ይቕረታ ዘይሓትት እንተኾነ ምናልባት ኣይሰማዕካዮን ከይትኾን እምበር መንግስቲ ኢትዮጵያ እኮ ይቕረታ ሓቲት እዩ ተሰሚዱ ለካቡ ኣብቲ ወያነ ዝገበርዎ ንላዕሊ መንግስቲ ኣብ ኣስመራ ዘሎ ስናህና ንብሎ ዘይኮነን ለካ 28 ዓመት ረጊፅዎ ዝነብር ዘሎ ዓውደዛ ስደትን ሞትን ማእከብትን ገይርዎ ዘሎ እቲ ባዕልና ሓውና ኢልና ስልጣን ዘምፅኦ ህዝቢ ኤርትራ ን28 ዓመት ረጊፁ ለካ ህዝብና መቆዶ ፋሕፋሕ ኢሉ ይነብር ኣሎ ነዚ ክትቃወም ነዚ ደው ክትብል ይግባእካ ያናለ ተወልደ ካብሃዮ نخلهم هاب ترئيتو أزينا نمسكر مباركة خبركم سمعتي صباح حامس روع يقريتا كساب نراخب دحان حدرو زبلكم بزا هابتات زرزكي ززيما نايبلين موسيقى سنبتكم سلام كل سورة دقير قجري رغب سورة جالت قمرري ريرك مشو قرري أربجاج كنتو تبرري شنقر وقن انتي نينا ما تدري قروب تلاغرو إلى بكر بغري كل سورة دقير قجري